እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ያብለኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ያብለኒ። ኩሉ ሰሰናዩ ንዓኻትኩም ንምናይ ክቡራትን ክቡራን እንዳሰምረ እንሆ ፈሊምና ኣለና። ክሳብ መወዳእታ ሕበሩና። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ያብለኒ። ሓንቲ ሰበይቲ ሓደ ረፍዲ ሰብኣያ ኣብ ክሽነ ኮይኑ ሃመማ ክቐትል ጸንሓ እሞ፣ "እንታይ ደኣ ትገብር ኣለኻ?" "ሃመማ ይቐትል።" "እሞ ክሳብ ሕጂ ክንደይ ቀቲልካ?" "ሓሙሽተ፣ ሰለስተ ተባዕትዮ፣ ክልተ ኣንስትዮ።" "ከመይ ጌርካ ደኣ ጾታኦም ክትፈልዮም ክኢልካ?" "እቶም ሰለስተ ኣብ ቢኬሪ ናይ ቢራ ክጸንሑ ከለዉ፣ እተን ክልተ ኸኣ ኣብ ቴሌፎን።" ሓደ ሰብኣይ ኣብ ቤተ ክርስቲያን ዝርከብ መናዘዚ ሳንዱቕ ብምእታው፣ "ኣቦ ቀሺ፣ ኣባ ሓሙሽተ ቆልዑ በዓል ሓዳር እየ፣ ዕድመይ 75 በጺሑ ኣሎ። ኣብዚ እዋንዚ ካብ በዓልቲ ኪዳነይ ተሓቢኤ ምስ ጓል 25 ዓመት ጎርዞ ይዘውር ኣለኹ። ብተወሳኺ ምስ ጓል 20 ዓመት ካልእ ርክብ ገይረ ኣለኹ" ኢሉ ተናዘዘ። ከምዚ ዓይነት ናይ ሕቡእ ርክብ ቅድሚ 5 ዓመታት ከም ዝጀመሮን ይቕጽሎ ከም ዘሎን ወሲኹ ተናዘዘ። ነዚ ዝሰምዖ ቀሺ፣ "ስለምንታይ ደኣ 5 ዓመት ተጸቢኻ? ክትጅምሮ ከለኻ ስለምንታይ ተቐላጢፍካ ብእዋኑ ነቶም ቅድመይ ዝነበሩ ኣቕሽሽቲ ዘይሓበርካ?" በልዎ። ሰብኣይ ፍሽኽ እናበለ፣ "ኣይ፣ ንዓኣቶም እውን ነጊረዮም እየ። ሓጎሰይ ወሰን ስለ ዝሰኣንኩሉ ንኹሉ ሰብ እየ ዝነግር ዘለኹ። ንዓኹም ከኣ ከይፈልየኩም ኢለ" በሎም። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ያብለኒ። ሓደ ብስራሕ ምኽንያት ካብ ቤተሰቡ ርሒቑ ዝነብር ዝነበረ ሰብኣይ ሓደ መዓልቲ ንሰበይቱ ከምዚ ክብል ደብዳበ ጸሓፈላ። "ብሓደ ሓደ ምኽንያት ናይዚ ወርሒ እዚ ደሞዝ ክሰደልኪ ስለ ዘይከኣልኩ፣ እዛ ወርሒ ከም ገለ ጌርኪ ክትሓልፍያ ፈትኒ። ኣብ ዝመጽእ ዘሎ ወርሒ ክሳብ ዝጽሕፈልኪ፣ ምስዛ ደብዳቤ 100 ምስዓም ተቐበሊ። ካብ ብዙሕ ዘፍቅረኪ በዓል ቤትኪ።" ሰብኣይ ድሕሪ ሒደት መዓልቲ ካብ በዓልቲ ቤቱ ከምዚ ዝብል መልሲ መጾ። "ዝሰደድካለይ 100 ምስዓም በጺሑኒ፣ የቐንየለይ። ኩለን ኣብ ግቡእ መዓላ ከም ዘውዓልክወን ከኣ ክገልጸልካ እፈቱ። ንሓበሬታ ክኾነካ ኸኣ ካብተን ዝሰደድካለይ 100 ምስዓም፣ ነቲ ጸባ ዘምጽኣልና ሰብኣይ 10 ከፊለዮ፣ ነቲ ንደቅና ኣብ ገዛ ዝምህሮም መምህር ከኣ 20 ከፊለዮ፣ ዋና ገዛና ኸኣ ንግሆ ንግሆ መጺኡ ከክልተ ይወስድ ኣሎ። እቲ በዓል ድኳን ግና ዋጋታቱ ክቡር ስለ ዝኾነ ብምስዓም ጥራይ ክገላገል ኣይከኣለን። ንዝተፈላለዩ ካልኦት ሃለኽቲ ኸኣ 40 ከፊለ። ስለዚ ብዛዕባይ ኣይትሸገር፣ ሳላኻ ዝሰኣንኩ የብለይን። ሕጂ እውን ካብቲ ዝሰደድካለይ 20 ዝኾና ተሪፈናኒ ስለ ዘለዋ ክሳብ መጨረሻ ወርሒ ከካይዳኒ ተስፋ እገብር። ዝመጽእ ዘሎ ወርሒ እውን ክንደአን እንተ ደኣ ሰዲድካለይ ብዘይ ጸገም ንወርሒ ከካይዳኒ ይኽእላ እየን። ካብ ብዙሕ ተፍቅረካ በዓልቲ ቤትካ።" ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ያብለኒ። ሓደ ዕሽው ዝበለ ሰራሕተኛ ሓደ መዓልቲ ሓንቲ ጻዕዳ ሓንቲ ኸኣ ጸላም ዝሕብረን ሳእኒ ገይሩ ንስርሑ ከደ እሞ፣ ሓለቕኡ፣ "ስማዕ እስኪ፣ እዚ እኮ ናይ ስራሕ ቦታ እዩ። ስለምንታይ ዝተፈላለዩ ሕብሪ ዘለዎም ሳእኒ ጌርካ ትመጽእ? ክብሪ ናይዚ ትካል ተጽርፍ ከም ዘለኻ ይርዳእካ ዶ ኣሎ?" ኢሉ ኣንጸርጸረሉ። ገዝኡ ከይዱ ቀይሩ ክመጽእ ከኣ ኣዘዞ። ከይደንጎየ ኸኣ ንገዝኡ ብኡ ንብኡ ተመልሰ። ሰዓታት ጸኒሑ ኸኣ ናብ ስርሑ ተመልሰ። እንተኾነ ዋላ ሓንቲ ለውጢ ከይገበረ ስለ ዝመጸ፣ ሓለቓ ብቑጥዐ፣ "እንታይ ደኣ ኾይንካ ሳእንኻ ከይቀይርካ መጺካ? እምበርከ ጥዑይ ዲኻ?" ክብል ሓተቶ። እቲ ሰራሕተኛ ርእሱ ብምድናን፣ "ኣብ ገዛ እውን ልክዕ ከምዘን ገይረየን ዘለኹ ሓንቲ ጻዕዳ ሓንቲ ጸላም ሳእኒ እየን ዘለዋ" በለ። ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ተሌፎን ደጋጊማ ትድውል እሞ ሓደ ቆልዓ የልዕላ። "ምስ ኣቦኻ ወይ ኣዴኻ ዶ ከተራኽበኒ ዝወደይ? ስራሕ ሒዞም ኣለዉ። ኣብ ገዛ ካልእ መን ኣሎ ዝወደይ? ሰራሕተኛ ናይ ገዛ ኣላ። በል ኣቕርበለይ። ንሳ እውን ስራሕ ሒዛ ኣላ። ካልእ ከመን ኣሎ? ክልተ ፖሊስ ኣለዉ። እሞ ዋላ ካብኦም ሓደ ኣቕርበለይ። ንሶም እውን ስራሕ ሒዞም ኣለዉ። እንታይ ድዮም ዝገብሩ ዘለዉ? ንዓይ ይደልዩ።" ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። መምህር፣ "ሳሚ፣ በጃኻ የዕርፈና። ክንደይ ትዛረብ ኢኻ?" ሳሚ፣ "ዘረባ ካብ ቤተሰበይ ዝወረስክዎ እዩ።" መምህር፣ "እንታይ ማለትካ ኢኻ?" ሳሚ፣ "ኣባሓጎይ ሰባኺ እዩ ነይሩ፣ ኣቦይ ከኣ መምህር።" ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ስማዕ እንዶ፣ ነዊሕ ግዜ ክዕዘበካ ጸኒሐ። እታ ኣብ ኢድካ ሒዝካ ንነዊሕ ግዜ ክትመራመረላ ዝጸናሕካ ነገር እንታይ እያ? ክብል ሓደ በዓል ባር ንሓደ በይኑ ኮፍ ኢሉ ዝሰቲ ዝነበረ ሰብኣይ ተወከሶ። እቲ ሓንቲ ንእሽቶ ነገር ብኢዱ እናጨፋለቐ ክመራመር ዝጸንሐ ሰብኣይ ትቕብል ኣቢሉ፣ "እዚኣ ትሪኣ ዘለኻ እንታይ ምዃና እንድየ ገሪሙኒ ዝመራመር ዘለኹ፣ ጎማ እያ ትመስል። ግን ከኣ ጎማ ኣይኮነትን። እንታይ ዓይነት ፍጥረት ምዃና ንኽፈልጥ ብዙሕ ተመራሚረ፣ ግና ክፈልጣ ኣይከኣልኩን" ክብል መለሰ። ዋና ባር ነታ ጻዕዳ ነገር ተቐቢሉ ብዓይኑ ኣተኲሩ ጠመታ፣ ብኣፍንጭኡ ሸተታ፣ ብኢዱ እውን ጨፋለቓ። ግና እንታይ ምዃና ክፈልጣ ኣይከኣለን። ኣብ ኣፉ ብምእታው ከኣ ኣስተማቐራ። ደጋጊሙ ድሕሪ ምሕያኽ ከኣ፣ "ጨውጨው እያ ትጥዕም። ክትሕይኻ ከለኻ ከኣ ጎማ ኮይና ትስምዓካ። ዘገርም እዩ። እንታይ ኮን ትኸውን?" ኢሉ ንዋናኣ መለሰሉ። ጽንሕ ኢሉ ኸኣ፣ "ንምዃኑ ካበይ ኢኻ ረኺብካያ?" ክብል ሓተቶ። "ካብ ኣፍንጫይ የውጽኤያ" በሎ። ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ክልተ ኣሕዋት ብዕድመ ዝደፍኣ ኣዲኤን ስለ ዝሓመማ ናብ ሆስፒታል ወሰደአን። ሰበይቲ ዓራት ሓዛ። እታ ዝተመደበትለን ነርስ ከኣ ንግሆ ኣካላተን ሓሓጺባ ኣቑሪሳ ኣብ መንበር ኮፍ ምስ ኣበለተን፣ ሰበይቲ ቁሩብ ጸኒሐን ናብ ሓደ ወገን ክዛዝዋ ጀመራ። ነርስ ከኣ ብጉያ ከይዳ ኣቕንዐተን። ቁሩብ ምስ ጸንሓ እውን መሊሰን ናብቲ ካልእ ወገን ክዘዝዋ ጀመራ። ሕጂ እውን ነርስ ብጉያ ከይዳ ኣቕንዐተን። ምሉእ ረፍዲ ሰበይቲ ክዛዝዋ ነርስ ክተቕንዐን ኣርፈዳ። ናይ ምሳሕ ሰዓት ኣኺሉ ኣዋልድ ኣዲኤን ክርእያ መጻ። ኣዋልድ ኣዲኤን ክርእያ ምስ መጻ፣ "ኣደ፣ ከመይ ውዒልኪ? ጽቡቕ ገይረን ዶ ይሕዛኺ ኣለዋ?" ክብላ ሓተተአን። ሰበይቲ ትቕብል ኣቢለን፣ "እዛ ናባይ ተመዲባ ዘላ ነርስ ኣዝያ ንፍዕትን ግድስትን እያ። ጽቡቕ ገይራ ትከናኸነኒ ኣላ። እንተኾነ ክጠርጥ እንተደለኹ፣ ነዛ ምጥራጥ ኣብያትኒ ውዒላ" በላ። ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ኣብ እዋን ሓድሽ ዓመት ቆልዑ ተምሃሮ ንመምህሮም ዝተፈላለዩ ህያባት ኣምጽኡላ። መጀመርታ ሓደ ኣቦኡ ኣብ እንዳ ፍዮሪ ዝሰርሕ ቆልዓ ነቲ ዘምጽኦ ህያብ ንመምህሩ ሃባ። መምህር ነቲ ኣብ ውሽጢ ባኮ ተዓሺጉ ዝነበረ ህያብ ንላዕሊ ሓፍ ኣቢላ ብኢዳ ብምምዛን፣ "ከም ዝመስለኒ እዛ ኣብ ውሽጢ እዛ ባኮ ዘላ ህያብ ፍዮሪ እያ" በለት። ቆልዓ መምህሩ ነቲ ህያብ ብዓይና ከይረኣየት ስለ ዝፈለጠቶ ተገረመ እሞ፣ "ከመይ ጌርኪ ፈሊጥክዮ?" ክብል ሓተታ። "ኣይ፣ ብተፈጥሮይ ንፍዕቲ ገማቲት እየ" በለቶ ኩርዓት እናተሰምዓ። ቀጺሉ ኣቦኡ ኣብ እንዳ ካረሜላ ዝሰርሕ ቆልዓ ዘምጽኣላ ህያብ ሃባ። ሕጂ እውን ውሽጡ ከይረኣየት ፍሉጥ ካራሜላ እዩ። እቲ ካልኣይ ቆልዓ ብግዲኡ፣ "ከመይ ጌርኪ ደኣ ከይረኣኺ ፈሊጥክዮ?" ክብል ብምግራም ሓተታ። ሕጂ እውን ብውሽጣ ሓበን እናተሰምዓ፣ "ናይ ምግማት ዓቕመይ ኣዝዩ ልዑል እዩ" በለት። ስዒቡ ህያብ ዝሃባ ቆልዓ ኣቦኡ ሓደ እንዳ ኣልኮላዊ መስተ ፋብሪካ ዝውንን ዝነበረ እዩ። መምህር ከም ኣመላ ነቲ ኣብ ባኮ ተዓሺጉ ዝነበረ ህያብ ንላዕሊ ሓፍ ኣበለቶ። ካብቲ ውሽጢ እቲ ባኮ ኸኣ ገለ ነገር ንመሬት ፈሰሰ። ነቲ ዝፈስስ ዝነበረ ብኣፋ ተቐቢላ ምስ ሰተየቶ፣ "ፍሉጥ፣ እዚ ዝሃብካኒ ህያብ ሻምፓኝ እዩ" በለቶ። እንተኾነ እቲ ቆልዓ ቀስ ኢሉ፣ "ኣይ፣ ንእሽተይ ከልቢ እያ" በላ። ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለያ ቢሉኒ። ሓደ ዝተፈላለዩ ናይ ኢድ ስእልታት እናኣከበ ብኽቡር ዋጋ ዝሸይጥ ዝነበረ ኣርቲስት፣ ሓደ መዓልቲ ኣብ ሓንቲ ከተማ እናተዘዋረ ከሎ፣ ሓንቲ ኣረጊት ድሙ ኣብ ኣፍ ደገ ሓንቲ ድኳን ኮይና ጸባ ክትልሕስ ተዓዘበ። ኣብታ ውሑድ ጸባ ሒዛ ዝነበረት ብያቲ ኸኣ ኣዝዩ ውቁብ ናይ ኢድ ስእሊ ተሳኢሉ ረኣየ እሞ፣ ሓደ ሓሳብ ብልጭ በሎ። ናብ ውሽጢ እቲ ድኳን ብምእታው ከኣ፣ "ኣብ ገዛይ ኣናጹ ስለ ዘሸገራኒ፣ በጃኻ እንዶ ነዛ ድምኻ ብ5 ዶላር ሽጠለይ" ብምባል ንዋና እቲ ድኳን ሓተቶ። ዋና ኸኣ፣ "ኣይትሽየጥን እያ" በሎ። "በጃኻ ዋላ 10 ዶላር ክኸፍለካ።" "ኣይከውንን እዩ።" "በለ 50 ዶላር።" "ፍጹም። ዋላ 100 ዶላር።" "በል ሕራይ ውሰዳ።" ኣርቲስት ድምኡ ሒዙ እናወጸ ከሎ፣ "እሞ ሓድሽ መብልዒ ካብ ዝገዝኣላ፣ በጃኻ ነዛ ጸባ መስተይታ ብያቲ ክማልኣ ፍቐደለይ" ክብል ተወከሶ። በዓል ድኳን ትቕብል ኣቢሉ፣ "ኣይፋልካን፣ ንሳስ መባልዕተይ እያ፣ ኣይሂበካን እየ። ትፈልጥ ዲኻ፣ ሳላ እዛ ብያቲ ሎሚ መዓልቲ ጥራይ ሸሞንተ ደማሙ ከም ዝሸጥኩ" ኢሉ ኣፋነዎ። ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለያ ቢሉኒ። ሓደ ቀዳም ሰብኣይ ብምሉእ ደመዙ ኣብ ቤት መስተ ኣጥፊኡ ንገዝኡ ኣተወ። ብተግባራቱ ዝተበሳጨወት ሰበይቱ ንሰዓታት ዝኣክል ብቆዮቓ ልቡ ኣጥፈአትሉ። ኣብ መወዳእታ ኸኣ፣ "ንኽልተ ወይ ንሰለስተ መዓልቲ እንተዘይረኣኻኒ እንታይ ይመስለካ?" በለቶ ብሕርቃን። ብቆዮቓ ዝተማረረ ሰብኣይ፣ "እንታይ ክመስለኒ ደኣ፣ ወላ ሓንቲ" በላ። ከምቲ ዝበለቶ ኸኣ ንጽባሒቱ ሰንበት ምሉእ መዓልቲ ኣይረኣያን። ንድሕሪ ጽባሒቱ ሰኑይ እውን ከይረኣያ መሬት ዓረበት። ሰሉስ እውን ፍጹም ኣይረኣያን። ረቡዕ ምስ ኮነ ግና ሕበጡ ክዘልቀሉ ስለ ዝጀመረ፣ ቆቁሩብ ክሪኣ ጀመረ። ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለያ ቢሉኒ። ሓንቲ ሰበይቲ መሓዛኣ ትምርዖ ስለ ዝነበረት፣ ሓደ ህያብ ክትህባ ደለየት እሞ ብልባ፣ "ዋላ ነታ መርዓይ ህያብ ዝተዋሃብክዋ ስመይ ዝተጻሕፋ ናይ ብሩር ብያቲ፣ ነቲ ስም ደምሲሳ ኣጻርየ ክህባ እየ" በለት። ነታ ብያቲ ኸኣ ናብ ሓደ ሰራሕ ብሩር ወሲዳ፣ ነቲ ስማ ደምሲሳ፣ ስምታ ትምርዖ ዘላ መሓዛኣ ክጽሕፈላ ተወከሰቶ። እንተኾነ ሰራሕ ብሩር ነታ ብያቲ ገላቢጡ ድሕሪ ምርኣይ፣ "ኣይትሓዝለይ ዝሓብተይ፣ እዚ ኣብዛ ብያትኺ ዘሎ ናይ ስም መጽሓፊ ቦታ ብዙሕ ግዜ ናይ ስም ምቅያር ስለ ዝተገብረሉ፣ ካብ ሕጂ ንደሓር ነዚ ስም ደምሲስና ካልእ ስም ክጸሓፈሉ ኣይከኣልን እዩ" ኢሉ ንዓኣ እውን ስም ተደምሲሱ ከም ዝተዋህባ ብገርሁ ኣረድኣ። ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለያ ቢሉኒ። ኣብዚ ኣባ ገለ በሉኒ፣ ጸዋር ኮይነ እናተጸመምኩ ዶ ክኸይድ፣ ዋላስ ንዝገጥመኒ ዘሎ ናብ ባእሲ ንዘእቱ ፈተነታት ብቕጽመይ ክፈትሖ? ትሽርብ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለያ ቢሉኒ። ናይ ሎሚ ትሕዝቶና ነዚ እዩ ዝመስል። ስለ ተሳትፎኹም ነመስግን። ሰላም። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽረበኺ ትቑነኺ ሸገይ ወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኺ ትቑነኺ ሸገይ ወኒ ድራሪው ንዓይኒ ሃሌሉያ ቢሉኒ።